أما كلاي مبرق مستيا مونغو أمريكان إسرائيل إيران تفاتير زلو كينات بزتحاز زلو وطر إنا قدد أبز خدل زلو جزيه إسرائيل نتوسخت حيال سومنات وق كم زكايد أطنقا دحرز ما تنقاطها إسرائيل سراويتا لومي أبرسكة ما إيران تهران أبز تفلاليه علاماتات متقعتك قبر جميرو مهلاو أفليت ألا كما قلت سراويت إسرائيل نحركوين دما أما لا رأسخة ما إيران تهران سفيح متقعتك كم زجمر بمقلاص شبراو تحت غرصه علامات قبر مخاني أفليتو زغمزيلن كل دما مس زلو كينات بزتحاز منستر قدايات وصايا أمريكا بسنكيا ما كلاي مبرق زكايات زلو وطري أملا علم نزركوبو أمريكاويان واناو متنقاطا أوت إلا ات منستري بمنقد تويتر وينا حجي كساب زم حرلف مالغتي أملا علم بفلاي دما ما كلاي مبرق زركوبو أمريكاويان زيادات انقاقه قبري تصويعو ات منستري أب مقلتيو زلو كنتات ببقوانو معت أو كل أير مقراص قعزو كسعب يخقليو كما كلاي مبرق وصايا حويسو دبلوماسياو تكالات أمريكا علامات غير يميزبل إيران زدقفو جلتات أو وصايا هجرات نزركبو كالوت ربحاتات أمريكا مس أمريكان ويعمل علم مس أمريكاويان زت أساس ربوتات علامات كغبرو يخقليان بمبال منستر قدايات وصايا أمريكا أبستفر عليه كفالات علم زركبو أمريكاويان زيادة انقاقه غبريو تصاوعيت أغريب زلا بتوسخي بوغن أمريكا اتن إيران نمتصاوبو هرمز نختفتح 48 ساعات عدل هيبو زنبره بريزيدنت أمريكا دونالد ترامب أما كلاي مبرق زكاية زلو قجت ملوئن فتصومن فتح بزملكت عوز زرب مس إيران كم زكاية دي قليسو نسو زخون يخون قبل علم منج أو حيل إلكتريكن تحت غرص ساعات إيران زتتل متقعتي نحموش معلتات كناوح مخاني تزاري بزلا أبتنسو زوننو محبراو قستر الشوشال أبزوس فرو صحف دما أمريكان هاجر إيرانن زحلفة كلت معلتات بزعبه ملوئن فتصوم أفتاتحات تصابوا مع كلاي مبرقن أزي صبغن وصيتاون زته غيرن كم زلوا كحبر أفت إلو دونالد ترامب وسيغو منستر كوينات أنصار منجوي حيل إلتيكن تحت غرص ساعات إيران استلمه زخون يخون كل عينة وتهدرا ومتقعتات نحموش معلتات كنا وحو أزيزة اللخو إذا دما أبتزكاية زول أخيباتاتن زتتاتن عوتنتن وصيتون يزمرك وسيلو بوغن إيران دما بزعباز دونالد ترامب مس إيران غيريا زبلو زر بزملكت وهيبو أبزلو قبر ملسي إيران مس أمريكا قتتاوي يخون بتزاواري ركب كمزي كايدت يتغليص زلا مس اسلاموا حلوا ثوره إيران ركب زلوا مع كان زينا فارس زرغيحتو أبزلا زينا شمو زي تقصتو إيراناو بعد سلطان بمتقاس مس ترامب قتاو يخون تزاوار ركب أيتغبرن كتبل صبصيبالا اتمنጪ ترامب ኣብ ምዕራብ ኤስያ ዝርከባ መደበራት ሓይሊ ኤሌክትሪክ ኩለን ዕላማ ከም ዝኾና መስፈለጥ እዩ ንድሕሪት አንሳሒቡ ዘሎ ኢሎ ወላውን ኢራን መስ ኣሜሪካ ከም ዘይተዘራረበት ተገለጽ እንተሃለወት ብሪጣንያ ግን ኣሜሪካ መስ ኢራን ከም ዝተዘራረበት ሓቢራ ዘላ ቀዳማይ ሚኒስትር ብሪጣንያ ኬር ስታርመር ሃገሩ ብሪጣንያ መንጎ ኣሜሪካን ኢራንን ብዛዕባ ዝተኻየደ ዝርብ ሃገሩ ኣፍልጦ ከም ዝነበራ ክገልጽ እንከሎ ምስ ዶናልድ ትራምፕ ድማ በሰንበት ምሸት ኣብ ጉዳይ ምኽፋት መጻወቦ ሆርሙዝ በቴሌፎን ከም ዝተዘራረቡ ይገልጹ እቲ 20 ደቂቕ ዝወሰደ ዝርብ ሃናጽ ዘተ ከም ዝነበረውን ወፂ ኣብ ዘላ ዜና ተሓቢሩሎ ወብ ቃል መንግስቲ ብሪጣንያ ክልቲኦም መራሕቲ ብዛዕባ ኩነታት ማእከላይ ምብራቕን ብፍላይ ድማ ምንቅስቓስ መራኸብ ንምጅማር መጻወቦ ሆርሙዝ ዳግማይ ምኽፋት ከም ዘድሊ ከም ዝተዘራረቡ ገሊጹ ኣብ ዓለማዊ ዕዳጋ ጸዓት ምርግጋእ ንምርግጋጽ መጻወቦ ሆርሙዝ ዳግማይ ምኽፋት ኣገዳሲ ምዃኑ እውን ከም ዝተሰማምዑ እቲ ወሃብ ቃል ክገልጽ እንከሎ ኣብ ቀረብ እዋን ድማ ዳግማይ ክዘራረቡ ተሰማሚዖም ኣለዎ ኢሎ ካልእ ምዝሕጂ ዘሎ ኩናት ብዝተሓዝ ኣብ እስራኤል ኣዘራቢ ኮይኑ ዘሎ ጉዳይ እንድሕራሎ ስርዓታት ምክልኻል ናይቲ ሃገር ኮይኑ ብፍላይ ከዓ ኢራን ስደደቶ ሚሳይላት ኣብ ከባቢ መደበር ኒኩለር ኢራን ኣብ ዲሞና ብምዕላቡ ኢራን ብኸመይ ንስርዓታት ምክልኻል እስራኤል ክትሓልፍ ክኢላ ብዝብል ኣብቲ ሃገር ኣካታዒ ኮይኑ እዩ ዘሎ ሰራዊት እቲ ሃገር ከም ዝብሎ እንድሕር ኮይኑ 92 ሚታዊት ካብቲ ኢራን ናብ እስራኤል እትውንጭፎ ሚሳይላትን ሰብ ኣልቦ ነፈርትን ኣብ ሰማይ እንከሎ ከም ዝብርዕን እቲ ዝሓልፍ ድማ ኣብ ሰብን ንብረትን ጉድኣት ኣብ ዘይወርድ ከባቢ ከም ዝዓልብ እዩ ዝገልጽ ይኹን እምበር ኢራን ብብዝሒ ሰብ ኣልቦ ነፈርቲ ሚሳይላት ብምስዳድ ንስርዓታት ምክልኻል እስራኤልን ኣሜሪካን ጻዕቐ ምስ ፈጠረትሉ እቲ ተሃርመሉ ቀንዲ ሚሳይል ብድሕሪት ተሰዶ ምህላዋን እዚ ድማ ንስርዓታት ምክልኻል ሓሊፉ ጉድኣት የውርድ ምህላውን ይሕበር ኣሎ ነዚ ንምፍታሕ ከዓ
ከአድሮ ሰራዊት እስራኤል ምንቅስቃስ ይገብር ከም ዘሎ ዝግለጽ ኮይኑ ስርዓታት ምክልኻል ናይቲ ሃገር ከዓ ካብዚ ዘለዎ ንላዕሊ ዝመጽእ ሚሳይላትን ሰብ ኣልቦ ነፈርትን ናይ ኢራን ንምዕጋት ይስርሓሉ ምህላው ተገሊጹ። ብዛዕባ ስርዓታት ምክልኻል እስራኤል ግን እንታይ ንፈልጥ? እስራኤል ሓያሎ ስርዓታት ምክልኻል ኣየር ዘለዋ ኮይኑ ነፍሲ ወከፎም ድማ ካብ ዝተፈላለየ በራኸን ርሕቐትን ዝመጹ ናይ ጸላኢ ሚሳይላት ንምዕጋት ዝተዳለዉ እዮም። ንሓፂር ርሕቐት ሮኬታት ዘምክን ኣይሮንዶም ክሳብ ኣብ ላዕለዋይ ከባቢ ኣየርን ጠፈርን ዝርከቡ ባለስቲክ ሚሳይላት ዘዕኑ ስርዓት ኣረው ዝበሃል ስርዓታት ምክልኻል ኣለዋ። ካብ ስርዓታት ምክልኻል እስራኤል እቲ ዝያዳ ዝፍለጥ ድማ ኣይሮንዶም ወይ ሓፂናዊ ቁባ እዩ። እዚ ናይ ሓፂር ርሕቐት ሮኬታትን ካብ 4 ኪሎ ሜትር ክሳብ 70 ኪሎ ሜትር ርሒቑ ዝፍጸም ደብዳባትን ሞርተራትን ንምዕጋት ዝተዳለወ እዩ። ካልእ ዴቪድ ስሊንግ ወይ ድማ ወንጭፍ ዳዊት ተባሂሉ ዝፍለጥ ናይ ነዊሕ ርሕቐት ሮኬታት ክሩስ ሚሳይላትን ክሳብ 300 ኪሎ ሜትር ዝበጽሕ ርሕቐት ዝውንጨፍ ስርዓታት ባለስቲክ ሚሳይል ማእከላይ ወይ ነዊሕ ርሕቐት ንምዕናው ዝተዳለወ ስርዓት ምክልኻል እውን ኣለዋ። ሳልሳይ ኣረው 2 ከምኡ ድማ ኣረው 3 ዝበሃሉ ኣብ ዝኾነ ይኹን ቦታ ክሳብ 2400 ኪሎ ሜትር ዝበጽሕ ርሕቐት ዝውንጨፉ ናይ ማእከላይን ነዊሕን ርሕቐት ዝኸዱ ባለስቲክ ሚሳይላት ዘምክን ዓይነት ስርዓት ምክልኻል እዩ ዘለዋ። ኣብዚ እዋን ከዓ ነዞም ስርዓታት ምክልኻል ብቐጸላ ጌራ ትጥቀመሎም ዘላ ኮይና ካብቲ ሓደ ስርዓት ምክልኻል ዝሓለፈ ሚሳይል በቲ ሓደ ስርዓት ምክልኻል እዩ ዝህረም፣ ካብቲ ሓደ ዝሓለፈ ድማ በቲ ናይ ሓፂር ርሕቐት ኣይሮንዶም እዩ ዝህረም። በዚ ከዓ ካብዞም ኩሎም ስርዓታት ምክልኻል ዝሓለፈ ሚሳይል ጥራዩ ኣብ መሬት ዓሊቡ ኣብ ልዕሊ ሰብን ንብረትን ጉድኣት ከውርድ ዝኽእል። ኢራን ነዚ ናይ ቀጸላ ስርዓታት ምክልኻል እስራኤል ንምሕላፍ ብዝሒ ዘለዎ ሰብ ኣልቦ ድሮናትን ሚሳይላትን ብምስዳድ ነቲ ስርዓታት ምክልኻል ዓቕሉ ዘጽብብ ጸቕጢ ተፈጥረሉ እሞ ኣብቲ ጸቕጢ ንዝተፈጥረ ምድንጓይ ከም ሃጓፍ ተጠቂሙ ከዓ እቲ ናይ ኢራን ሚሳይል ንስርዓታት ምክልኻል እስራኤል ሓሊፉ ኣብ ሰብን ንብረትን ጉድኣት ይዘውርድ። ይኹን እምበር እስራኤል ኣብ ጎንቲ ዘለዋ ስርዓታት ምክልኻል ካብ ናይ ኣሜሪካ ታድ ከምኡ ድማ ፓትሪዮት ስርዓት ምክልኻል ካብ ውሽጢ እስራኤል ከምኡ ድማ ካብ ካልኦት ሃገራት ማእከላይ ምብራቕ ደገፍ ትረክብ ብምዃና ነቲ ካብ ኢራን ዝመጽእ ዘሎ ሚሳይላት ዳርጋ መብዛሕትኡ እያ ትዕንዎ ዘላ። ብጀካ እውን ኣብ ባሕሪ ዝርከባ ዓርሞሸሽ መራኽብ ውግእ ኣሜሪካ ናብ እስራኤል ዘቐንዕ ሚሳይላት ኣብ ገለ እዋናት ጌና ናብ ክልል ኣየር እስራኤል ከይኣተወን ከለየን ዝዕንዎ ዘለዋ። መሰረት ትግርኛ ደቅኹም ብቐሊሉ መባእታ ቋንቋ ትግርኛ ክመሃሩላ ዝኽእሉ ኣፕሊኬሽን። እዛ ኣፕሊኬሽን ቁጽርታት፣ ፊደላት፣ ኣናባባ ሰዓት ልዕሊ 200 ዝበጽሕ ቃላት ምስ ድምፅን ስእልን ከምኡ ድማ ዝተምሃርዎ ዝፍተኑሉ ናይ ቃላት፣ ናይ ቁጽርታት፣ ናይ ኣናባባ ሰዓት ዘጠቓለለ ፈተነታት ዘለዋ ኮይኑ ኣብ ርእሲ እዚ ከዓ ደቅኹም እንዳተዘናግዑ ዝመሃሩሉ ኣብ ፊደላት ትግርኛን ቁጽርታትን ዘተኮረ ዝተፈላለየ መጻወቲ እውን ኣለዋ። እዚ ጥራይ እውን ኣይኮነን። ሓንሳብ ኣውሪድኩም ብርትዓዊ ዋጋ ምስ ከፈትኩማ ብሕጂ ዝርጋሕ ዝተፈላለየ መደባት ኣብዴት ብምግባር ብናፃ ክትረኽብዎ እትኽእሉ ኮይንኩም ኣብዚ እዋን ከዓ ኣብ ፕሌይ ስቶር ኣቲኹም ኣውሪድኩም ክትጥቀሙላ ትኽእሉ ኢኹም። ንተወሳኺ ሓበሬታ ድማ በዚ ዝስዕብ ቁጽርታት ክትረኽቡና እትኽእሉ ኮይንኩም ናብዛ ኣፕሊኬሽን ዝመርሕ መላግቦ ድማ ኣብ ናይ ርእይቶ ቦታ ኣለኩም። ንሕጂ ዝተዳለወ መደብ እዚ ነይሩ። بخالك كسب نرغب سلام نعهم.